የሱስ ተመሊእካ ግን ትዕልል፣ ትሕጎስ፣ ትዝምር፣ ንነፍሲ ሰብ ክመልኣ ዝኽእል ብትኽክል ኣምላኽ ጥራይ እዩ። ክብሪ ንኣምላኽና ይኹን። እምበር ዋላ ሕጂ እዞም ዘይተመርዓኹም ተተመርዒናስ ሞት ከም ኣዳም ትም ሞት ከም ክርስቶስ ይጥዕም። መሊሽካ እቲ ሓደ ተገበርካ ሞት ከም ኣዳም እዚኣ እንተ ገይረ እያ። መሊሽካ ተገበርካ ሞት ከም ኣዳም ኣይውዳእን እዩ እስከ በሉ። ሞት ከም ክርስቶስ ግን ናብ ዘይውዳእ ዘለኣለም እዩ ዘእትወካ። ጽቡቕ እዩ ኸዓ። ክብሪ ንኣምላኽና ይኹን። ምዕራፍ 14 ወንጌል ዮሃንስ ነውጽእ እሞ ኩላትና እንዳንበብና፣ ኣምላኽ ከዓ ክሕግዘና እዩ። ኣሜን ዶ? ጎይታ የሱስ ክርስቶስ ንሃዋርያት ጎይታ እውን ጉህዩ ነይሩ። ኣብቲ ምዕራፍ 13 ጎይታ ጉህዩ ሓደ ዘትሕዞ ነይሩ። ጴጥሮስ እውን፣ ኣነ ስጋ ሞት ኣይክሕደካን ኢሉ፣ ግን ሰለስተ ግዜ ክትክሕደኒ ኢኻ ኢልዎ። መቸም ሃዋርያት ብትኽክል እቲ ዘትሕዞ ንጴጥሮስ እዮም ክጥርጥርዎ፣ ምኽንያቱ ሰለስተ ግዜ ክትክሕደኒ ኢኻ ስለ ዝበሎ። እና፣ ከምዚ ኢልዎም ኣብ ምዕራፍ 14 ካብኡ ክንርኢ ኢና። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እቲ እንተዘይህሉ ምበልኩኹም ነይረ። ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም፣ ኣብታ ኣነ ዘለኽዎ ንስኻትኩም ናብኡ ምእንቲ ክትኮኑ፣ ተመሊሰ ክመጽእ እየ እሞ ናባይ ክወስደኩም እየ። ኣነ ናበይ ከም ዝኸይድ ትፈልጡ፣ ነቲ መገዱ እውን ትፈልጥዎ ኢኹም። ቶማስ ከኣ፣ "ጎይታይ፣ ናበይ ከም እትኸይድ ኣይንፈልጥን፣ እቲ መንገዲ ከመይ ጌርና ኢና እንፈልጦ?" የሱስ ከኣ፣ "መንገድን ሓቅን ህይወትን ኣነ እየ። ብዘይባይ ሓደ እኳ ናብ ኣቦ ዝመጽእ የልቦን። ንኣይ ተትፈልጡ ነቦ ምፈለጥኩሞ ነይርኩም። ካብ ሕጂ ትፈልጥዎ ርኢኹምዎ ኣለኹም" በሎ። ፊልጶስ ከኣ፣ "ጎይታይ፣ ነቦ ኣርእየና እሞ ይኣኽለና" በሎ። የሱስ በሎ፣ "ፊልጶስ፣ እዚ ክንዲ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠንን ዲኻ? እቲ ንኣይ ዝረኣየ ነቦ ረኣዮ" ኢሉ። ንጸሊ ኢና። እግዚኣብሔር ኣምላኽና ነመስግነካ ኣለና። ስምካ ይባረኽ። ሎማዓንቲ ኣብ ማእከልና ስለ ዘለኻ ተመስገን። መንፈስካ ስለ ዘፍሰስካልና ተመስገን። ጎይታ ኣብ ማእከል መጓስኻ ስለ ተረኸብካ ነመስግነካ ኣለና። ሕጂ ድማ ኣብዚ ቅዱስ ቃልካ ተረኸብ። ኣብቲ ባዕልኻ ዝመሃርካዮም ንሃዋርያት ኣብዚ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ኢልካ ንሃዋርያት ዝመሃርካዮም ዝመዓድካዮም ጎይታ ሕጂ ድማ ኣብ ውሽጥና ከምኡ ክትብለና ንጽሊ ኣለና። ብጎይታና ብመድሓኒና ብስም የሱስ እዚ ቃልካ ድምጺ ይኹነልና። እዚ ቃልካ ዝደቀሰ የበራብር። እዚ ቃልካ ንድፈርሐ የትብዓዮ። እዚ ቃልካ ንዝሓመመ ይፈውሶ። እዚ ቃልካ እግዚኣብሔር ኩሉ ጎደለና ይምላእ፣ ውሽጢ መንፈስና ይምላኣዮ። እዚ ቃልካ ይውረሰና። እዚ ቃል ህይወት ኣለዎ፣ ህይወት ምልኣና። እዚ ቃል ብርሃን ኣለዎ፣ ብርሃን ምልኣና። እዚ ቃል ሓይሊ ኣለዎ፣ ሓይሊ ምልኣና። እዚ ቃል መንፈስ ኣለዎ፣ መንፈስካ ምልኣና። በዚ ቃል ሓይሊ ሃበና። በዚ ቃል ኣሻግረና። በዚ ቃል ኣዝልለና። በዚ ቃል ኣጨድረና። በዚ ቃል ኣዘምረና። ኣብዚ ቃልካ ተረኸበልና። ብጎይታ ብየሱስ ስም ክብሪ ድማ ንዓኻ ይኹን። እቲ ቃል ናትካ እሞ ክብሪ ንዓኻ ይኹን። እዚ ኣብ መጽሓፍ ሓቂ ዝተጻሕፈ ናይ እቲ ሓቂ ናትካ ናይ ሓቂ ኣምላኽ ስለ ዝኾነ ተመስገን። ክብሪ ድማ ንህበካ ኣለና። ነዚ ቃል ክብሪ ንህቦ ኣለና። ነዚ ቃል ነኽብሮ ኣለና። እስከ ተሲእኹም ክብሪ ሃብዎ ነዚ ቃል። ክብሪ እስከ ሃብዎ። ንቓልካ ክብሪ ንህበካ እስከ በልዎ። ንቓልካ ክብሪ ንህብ በልዎ። ንቓልካ ክብሪ ንህብ። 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 ቃልካ ክቡር እዩ። ቃልካ ቅዱስ እዩ። ቃልካ ሓቂ እዩ። ቃልካ የሳግር እዩ። ቃልካ ህይወት ይመልእ እዩ። ቃልካ የብርህ እዩ። ቃልካ የድምቕ እዩ። ቃልካ ካብ ምዉታን የተንስእ እዩ። ቃልካ ልዕሊ ኩሉ እዩ። ቃልካ ልዕሊ ምድሪ እዩ። ቃልካ ክቡር እዩ። ክቡር እዩ፣ ክቡር እዩ፣ ክቡር እዩ፣ ክቡር እዩ። ሃሌሉያ። ክብሪ ንኣምላኽና ይኹን። ኮፍ በሉ፣ ጎይታ የኽብርኩም። እግዚኣብሔር ኣምላኽ ይመስገን። እዛ ትፈልጡኒ ኢኹም፣ ክትፈልጡ ኢኹም፣ ትፈልጡ ኢኹም፣ ክትፈልጡኒ ኢኹም፣ ትፈልጡኒ ኢኹም፣ ክትፈልጡ ኢኹም ዝብሎም መመልሺ ጎይታ። ክብሪ ንኣምላኽና ይኹን። ከመይ ጎይታ ቅዱስ ጎይታ ስለ ዝኾነ ንህዝቡ ከተባብዕ ስለ፣ ስለዚ ብኣምላኽ እመኑ እያ ናይ ሎማዓንቲ ኣርእስትና። እምነት ደኣ ሳሙኤል ምሂሩ እንዲ ኢለና ንትማል እሞ፣ እዋ፣ እሞ ተምሃረ። ሳሙኤል ብኻልእ ገሊጽዎ ይኸውን። ክብሪ ንኣምላኽ ይኹን። ጎይታ የሱስ ኣብዚ ኣብ ምዕራፍ 13 ኣቐዲሙ፣ ነቶም ናብ ኣቦኡ ንኹሉ ኣብ ኢዱ ከም ዝሃቦም ከም ዘውርሶም ፈሊጡን ናብ ኣቦኡ ከም ዝኸይድ ፈሊጡስ ኢሉ ኣእጋር ደቀ መዛሙርቲ ማይ ኣብ ገበራ የዕሪቑ ዓለባ ተዓጢቑ ኣእጋር ደቀ መዛሙርቲ እንታይ ገበረ ኢሉ? ከም ዝሓጸቦም። ሕጂ ሰብ ኩሉ ምስ መለኣሉ ደኣ እሞ እግሪ ይሓጽብ ድዩ? ጎይታና እቲ ናይ ሓቀኛ ቅቡእ፣ እቲ ሓቀኛ ትሑት ከምኡ እዩ። ናቹራሊ እንኮላ እዩ ትሑት ጎይታ እምበር ጥራይ ትሑት ክኸውን ደልዩ ኣይኮነን ትሑት ኮይኑ፣ ትሑት እውን እዩ ጎይታ። ናይ ብሓቂ ትሑት። ንኣብነት ገለ ህዝቢ ወይ ገለ ነገስታት ምስ ተሳዕሩ ልቦም ይወድቕ ይትሕት። ስለ ተሳዕሩ እምበር ትሑታት ስለ ዝኾኑ ኣይኮነን። ኩነታት እዩ ዘትሕቶም ዘሎ። ንጎይታ ግን ኩነታት ኣይኮነን ዘትሕቶ፣ ትሑት እዩ ብባህሪኡ። ክብሪ ንኣምላኽና ይኹን። ልበይ ትሑት፣ ኣርዑተይ ፈኲስ፣ ጸረይ ቀሊል፣ ካባይ ከኣ እንታይ ግበሩ? ተመሃሩ። ካባይ ተመሃሩ እስከ በሉ። ጎይታ ኢሉ እስከ በሉ። ካባይ ተመሃሩ። ካብ መን? ካባይ። እቲ ዝምህር እውን ካብ ኣምላኽ እዩ ዝምህር እምበር ካብ ርእሱ እንተኾይኑ ምንም ጥቕሚ ይብሉን። ካብ ርእሰይ ተምሂረ ምንም ጥቕሚ ይብለይን፣ ሓሶት ከኣ እዩ። ጎይታ ግን ካበይ ተምሃሩ ኢሉ? ካባይ ተምሃሩ። እዚ ህዝቢ እዚ ተምሃራይ ናይ ጎይታ እዩ። ክብሪ ንኣምላኽና ይኹን። ሕጂ ካባይ ተምሃሩ ኢሉ ኣቦኡ ናብ ኣቦኡ ከም ዝኸይድን ዘለዎ ኩሉ ኣብ ኢዱ ከም ዝሃቦም ፈሊጡ ኩሉ ምስ ወረሰስ ዝያዳ ልዕል ክብል፣ ግርማ ክለብስ፣ ክፍራሕ፣ ኣብ ጥቕኡ ኸኣ ጥብጥብ ክብሉ ትጽበ እምበር ሽዑ ዓለባ ተዓጢቑ ማይ ኣብ ገበራ የዕጢቑ ጎይታ የሱስ ክርስቶስ ክሓጽብ ኣይትጽበዮን ኢኻ። ግን ጎይታ ከምኡ ገይሩ፣ ስሙ ይባረኽ። ደሓር ጴጥሮስ ክሓጽቦም ምስ መጸ ጎይታ ንዓይ ጎይታ ምዃኑ ስለ ዝፈልጥ ሓቁ እዩ፣ ጎይታ እዩ፣ ጎይታ ክሓጽበካ ንሕና እውን ከምኡ ምበልና፣ ካብ ጴጥሮስ ዝሓይሽ ዋላ ሓደ ህይወት ስለ ዘይብልና። እንታይ ኢልዎ? ንዓይ እንታይ ትገብረኒ ኢኻ? ንዘለኣለም ኣይትሓጽበንን ኢኻ ኢልዎ። እሞ ኣነ እንተዘይሓጺበካ ግደ ይብልካን ኢልዎ። እሞ ኩሉ እንትና ይሕጸበኒ ኢልዎ። እቲ እግሩ ተሓጽበ ሕጹብ እዩ፣ ንስኻትኩም ከዓ ንጹሃት ኢኹም ኢልዎ። ክብሪ ንኣምላኽና ይኹን። ኣሜን ዶ? ንስኻትኩም ከ እንታይ? ቃል ኣምላኽ ኩሉ ሻዕ ንጹሃት ኢኹም ክብለና እዩ ዝደሊ። ብምንታይ? በቲ ቃል እዩ ግን፣ በቲ ቃል እዩ ንጹሃት ዝብለና እምበር በቲ ዝህቦ ትምህርቲ፣ በቲ ንሱ ዝገበሮ እዩ ንጹሃት ዝብለና እምበር ብርእስና ንጹሃት ተንኸውን ነርና ጎይታ ምምጻእ ኣይመድለየን ነይሩ። ሕጂ እንታይ ኢልዎ ንጴጥሮስ? እንታይ ኢልዎ? ንጹሃት ኢኹም። እቲ እግሩ ተሓጽበ ኸኣ እንታይ እዩ? ንጹህ እዩ ኢልዎ። ክብሪ ንኣምላኽና ይኹን። ደሓር ትሕት ኢሉ መሊሱ ኣነ ጎይታን መምህር ክንሰይ ኢልዎ። ጎይታና ኣነ ጎይታን መምህር ክንሰይ እንታይ ገይረኩም? ኣእጋርኩም ካብ ሓጸብኩ እዚ እንታይ ገይረኩም ኣለኹ? መርኣይ ሂበኩም ኣለኹ ኢሉ። ጎይታ ንኹላቶም ኣገልገልቲ በዚ ተዝልክዕዋ ርእሶም ብጣዕሚ ጽቡቕ ነይሩ። ክብሪ ንኣምላኽና ይኹን። ክመጸ እየ ብእምነት ምግባር እንታይ ምዃኑ። ሕጂ ጎይታ ኣነ መምህርን ጎይታን ክንሰይ ከኣ ይብል ኣሎ። ናይ ብሓቂ ከኣ እኮ ሪል ጎይታ እዩ፣ ሪል መምህር እኳ እዩ። ምኽንያቱ ጸጋን ሓቅን መሊእዎ ዝተገልጸ ጎይታ እዩ፣ ምምሳል የብሉ፣ ምሳሌ ኣይኮነን። ኣብ ብሉይ ኪዳን እቲ በጊዕ ምሳሌ እዩ ነይሩ፣ እቲ ታቦት ምሳሌ እዩ ነይሩ፣ እቲ ደበና ምሳሌ እዩ ነይሩ፣ እቲ ማና ምሳሌ እዩ ነይሩ፣ እቲ ማይ ዝፈስስ እቲ ከውሒ ብምሉእ ምሳሌ እዩ ነይሩ። ጸጋን ሓቅን መሊእዎ ዝተገልጸ ጎይታ እዩ። ምምሳል ዘይብሉ ማለት ጸጋን ሓቅን እንታይ ማለት እዩ? ምምሳል ዘይብሉ ናይ ብሓቂ ጎይታ፣ ናይ ብሓቂ ትሑት፣ ናይ ብሓቂ ጎይታ መምህርን ናይ ብሓቂ ጎይታ ሰማይ ምድርን። ኣሜን ዶ? ናይ ብሓቂ ጎይታስ ናይ ብሓቂ ጎይታ። እዚ ናይ ብሓቂ ጎይታ ማለት እዩ። ሕጂ ኣነ ንግዚኡ ተተጎይተትኩስ ዋላ ኣብ ደቂ ዋላ ኣብ ሰበይተይ ስጉዐይ እምበር ጎይታ ኣይኮንኩን። ሓቀይ ዶ? ኣቦ ጥራይ ክኸውን ዝኽእል፣ ሰበይተይ ከዓ በዓል ቤታ ጥራይ ክኸውን ዝኽእል። ጎይታኦም ክኸውን ኣይክእልን እየ። ክብሪ ንኣምላኽና ይኹን። ጎይታ ግን ናይ ብሓቂ እዩ ጎይታ። እዚ ናይ ብሓቂ ጎይታ ሲ ንናይ ብሓቂ መዋቲ ሰብ ከዓ ይሓጽብ ኣሎ። ስለዚ መምህርን ጎይታን ክንሰይ ኣእጋርኩም ካብ ሓጸብኩ እዚ መርኣይ ሂበኩም ኣለኹ። ዳሕራይ እውን ኣብታ ለበዋ ክላበው እንከሎ ንሓድሕድኩም ተተፋቐርኩም በዚ ደቀ መዛሙርቲ ምዃንኩም ክትፍለጡ ኢኹም። ንሓድሕድኩም ተፋቐሩ ኢሉ ከዓ ጎይታ እታ ፍቕሪ ኣርእይዎም። እዚ ክገብር ከሎ ግን ሓደ ኣሎ ከዓ ሕማም ዝኾነ ክርዳድ ይሁዳ ከዓ ኣሎ። ሓደ ካባኻትኩም ግን ዲያብሎስ ይብሎም ኣሎ ጎይታ። ጎይታ ከዓ ጉሂ እዩ ዝብለና። የሱስ እዚ ምስ በለ ብመንፈሱ ጉህዩ ይብለና። ብመንፈሱ ኣብ ጓሂ ኮይኑ እዩ ዘጸናንዖ እምበኣር ነይሩ። ብመንፈሱ ጉህዩ ካባኻትኩም ሓደ ከም ዘትሕዘኒ ብሓቂ እብለኩም ኣለኹ። ሓደ ሕጂ ኣብኦም እንታይ እዩ ዝመጽእ ሕጂ ምጥርጣር መን እዩ? መን እዩ ዘትሕዝ? እውን ኢሎም እዮም። ዋላ ንዮሃንስ ጴጥሮስ እንታይ ኢልዎ እዩ? ሕተቶ እስኪ ኣብ ኣፍ ልቢ ጎይታ ይጽጋዕ ስለ ዝነበረ ዮሃንስ ሕተቶ እስኪ መን እዩ ዘትሕዞ? እቲ ድሓር ኣነ ዝኸልሶ ኢሉ ሰይጣን ኣቐዲሙ ሓሳብ ከም ዘእቱ ተዛሪቡሉ። ድሓር ጴጥሮስ እምበኣር ኣነ ወዲ ሰብ ዝኸብረላ ግዜ ቀሪቡ ከምዚ ኢልዎም ጎይታ ድሓር ትሕት ኢሉ ንሱ ምስ ወፀ ሽዑ የሱስ ሕጂ እቲ ይሁዳ ወፂኡ ምስ ከደ ከትሕዞ ማለት እዩ። ንሱ ምስ ወፀ ሽዑ የሱስ በለ ሕጂ ወዲ ሰብ ከበረ ኣምላኽ እውን ኣብኡ ከኽብሮ፣ ኣምላኽ ኣብኡ ካብ ከበረ ኣምላኽ ከኣ ኣብ ርእሱ ከኽብሮ እዩ፣ ቀልጢፉ እውን ከኽብሮ እዩ። ደቀየ ገና ቁሩብ ግዜ ምሳኻትኩም እየ፣ ክትደልዩኒ ኢኹም። ከምቲ ንኣይሁድ ናብቲ ኣነ ናብቲ ኣነ ዝኸዶ ንስኻትኩም ክትመጹ ኣይከኣለኩምን እዩ ዝበልክዎም፣ ንኣኻትኩም ከኣ ሕጂ እብለኩም ኣለኹ። ንሓድሕድኩም ክትፋቐሩ፣ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሓድሕድኩም ክትፋቐሩ፣ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተላትኩም፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ፣ ይብሎም ጎይታ ማለት እዩ። ሕጂ፣ ንሓድሕዶም እንታይ ዘይተፋቕር መጽያ ኣላ። ሕጂ ሓደ ዘትሕዝ መጺኡ ኣሎ ኢልዎም ኣሎ። ምጥርጣር እያ ትመጽእ ናቦም። መን ኮን ይኸውን? ደሓር መሊሹ ጴጥሮስ፣ እንታይ እዩ ዝብሎም ዘሎ ጎይታ? ናብቲ ኣነ ዝኸዶ ክትመጹ ኣይኮነልኩምን እዩ ሕጂ። ምኽንያቱ ጎይታ ክስቀል እዩ፣ ስፍራ ከዳሉ እዩ፣ ክመውት እዩ። ኣብ መስቀል ሞይቱ ሓድሽ ኪዳን ክኸውን እዩ። ሕድገት ሓጢኣት ክመጽእ እዩ። ዲያብሎስ ክሰዓር እዩ። ክብሪ ንኣምላኽና ይኹን። ስለዚ ጎይታ ክስቀል ስለ ዝኾነ ክኸብር እዩ ዝብሎም ዘሎ። ሕጂ ናባይ ድማ ክትመጹ እንታይ ኣይኮነልኩምን እዩ ይብሎም ኣሎ። ጴጥሮስ ከኣ ኣነ ከምዚ ናይ ሎሚ ሓደ ሓደ ግዜ ብእምነት፣ ብእምነት ንብል ንሕና ምሽ? ብእምነት ዝብልኻ፣ ጴጥሮስ ንፉዕ ኣማኒ እዩ ነይሩ። ኖ፣ ኣነ ኩሎም ተሓደጉኻ ኣይሓድገካን እየ ጴጥሮስ ብእምነት ይብል። ንጎይታ ቻለንጅ ክገብሮ ደልዩ ማለት እዩ። ሓደ ሓደ ግዜ ብእምነት ይብል ኣሎ። ጴጥሮስ እንታይ ይብል ኣሎ ሕጂ? ስምዖን ጴጥሮስ ከኣ፣ "ጎይታይ፣ ናበይ ክትከይድ ኢኻ?" በሎ። የሱስ ድማ፣ "ናብቲ ኣነ ዝኸዶ ንስኻ ሕጂ ክትስዕበኒ ኣይከኣለካን" ኢሉ። ጎይታ ኣይከኣለካን እንተ ኢሉ መቸም ተወዲኡ ኣይከኣለካን እዩ። ሓቀይ ዶ? ግን ንጴጥሮስ ይከኣል ይመስለኒ። ደሓር ግና ክትስዕበኒ ኢኻ በሎ። እታ ርእይዋ፣ እታ ደሓር ትብል ከኣ ጽብቕቲ እያ ኢሉ መለሰሉ። ጴጥሮስ ከኣ፣ "ጎይታይ፣ ሕጂ ኸ ስዕበካ ዘይከኣለኒ እንታይ ኣሎ?" እመኑ እዩ ከኣ ዝብሎም። ጎይታ ከኣ ስለ ኣቱም ጉድላት እምነት፣ እምነት እዩ ከኣ ምሂርዎም። ኣለኹም ዶ? ሓቂ እዩ ጴጥሮስ ከምኡ ኣንተርስ። ምኽንያቱ ማዕበል ሓደ ግዜ ምስ መጾም ከጥሕሎም ምስ ደለየሲ፣ "ጎይታ፣ ክንጠፍእ ግድና ብልካን ዲኻ?" ምስ በልዎ፣ እንታይ ኢሎም? "ኣቱም ጉድላት እምነት" ኢልዎም። ሕጂ ከመይ ገይሩ ክጎድል ጴጥሮስ? ስለዚ ደሓር ኢኻ ትስዕበኒ እንተበለስ፣ "ኖ፣ ሕጂ እየ ዝስዕበካ። ዋላ ኩሎም ተኺሒዶም ኣነ በይነይ ክስዕበካ እየ። ህይወተይ እኳ ክንዳኻ ከሕልፋ እየ" ክብል ከሎ ንሪኦ። ጴጥሮስ ንፉዕ ኣማኒ እዩ ነይሩ። እግዚኣብሔር ኣምላኽ ይመስገን፣ ጎይታ ዝበሎ እዩ ዝኾን። ዝኣመንናዮ ዘይኮነስ ጎይታ ከም ፍቓዱ ተኣሚንና ይኾነልና እዩ። ሓቀይ ዶ? ክንኣምን ኣለና። ኣሚንና ክንስእን ይሓይሽ ካብ ዘይምእማን። ግን ከ ጴጥሮስ ከምኡ ኢልዎ፣ ሕጂ ንጎይታ ኩሉ እዩ ዘጉህዮ። ናይ ጴጥሮስ የጉህዮ፣ ናይ ይሁዳ የጉህዮ፣ እቲ ኣብ ርእሲኡ ዝወርድ እውን፣ የጉህዮ። እሶም እውን እቶም ሃዋርያትም ሕጂ ኣብዚኣ ጴጥሮስ ስዕበኒ ይኮነልካኒ ስለ ዝበሎ ከዓ መን እዩ ዘትሕዞ ኢሎም ኣለዉ። ሕጂ ንጴጥሮስ እዮም ዝጥርጥርዎ ማለት እዩ። ሕጂ እዚኣ እዋን እዚኣ እዩ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ ዝብል ዘሎ ጎይታ። ኩሉ እዩ ዝኸብደና ንሕና ሰብ ስለ ዝኾንና። ብጎይታ ተኾንና ከዓ ኩሉ ቀሊል እዩ። ኣሜን ዶ? ኣሜን ዶ? ስለዚ ልብኹም እንታይ ይግበር? ኣይሸበር። ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። መጻኢኹም ብዙሕ ማሕደር ኣሎ፣ ብዙሕ ሓጎስ ኣሎ። ክትርእዩኒ ኢኹም ከዓ ኢልዎም ኣሎ ደጋጊሙ ማለት እዩ። እግዚኣብሔር ኣምላኽ ይመስገን። ከምኡ ኢልዎም። ደሓር ትፈልጥዎ ኢኹም ከዓ እቲ መገዲ ኢሉ። ነቲ መገዲ እንታይ ትገብሩ ኢኹም? ትፈልጥዎ። ናበይ ከም ዝኸይድ ትፈልጡ ኢኹም? እቲ መገዲ ከዓ ትፈልጥዎ ኢኹም ኢሉ። ሕጂ ከዓ እቶም እንታይ ይብሉ ኣለዉ ገሊኦም ከዓ? ጎይታ ናበይ ከም ትኸይድ ኣይንፈልጥ፣ እቲ መገዲ ከዓ ኣይንፈልጦን ኢና። እቲ መገዲ፣ መንገድን ሓቅን ህይወትን ኣነ እየ ይብሎም ኣሎ ጎይታ። እቲ መንገዲ ትፈልጥዎ ኢኹም። ምኽንያቱ ንጎይታ ንሱ የሱስ ክርስቶስ ወዲ ኣምላኽ ምዃኑ ፈሊጦም እዮም። ኣሜን ዶ? ክብሪ ንኣምላኽና ይኹን። ተገሊጽሎም እዩ። የሱስ ንሱ ክርስቶስ ምዃኑ ኣብ ማቴዎስ ቅድሚ እዚ ክኸውን ተስፋ ገብር። ምኽንያቱ ሕጂ ናብ ስቕለት እዩ ዝኸይድ ዘሎ፣ ቅድሚ ስቕለት ተገሊጽሎም ኣብ ቂሳርያ ማለት እዩ። ስለዚ የሱስ ንሱ ክርስቶስ ወዲ ኣምላኽ ምዃኑ ኣብ 16 ማቴዎስ ቅድሚ ናብ ስቕለቱ ምኻዱ ጎይታ እንታይ ገይሩሎም እዩ? ገሊጽሎም እዩ። ስለዚ የሱስ ክርስቶስ ወዲ ኣምላኽ ምዃኑ ዝኣምን ከኣ ዘለኣለማዊ ህይወት ከም ዝረክብ ምሂርዎም እዩ። እቲ ወዲ ዘለዎ ህይወት ኣለዎ ኢሉ ጽሒፉ ዮሃንስ ሓቀይ። ወዲ ዘለዎ እንታይ ኣለዎ? ህይወት ኣለዎ። ንየሱስ ክርስቶስ ንሱ እቲ ቅቡእ ወዲ ኣምላኽ ምዃኑ ዝኣምን ከኣ ዘለኣለማዊ ህይወት እንታይ ይገብር እዩ? ይረክብ እዩ። ሓጢኣቱ ይሕደገሉ እዩ ኢሉ ከኣ ነጊርዎም እዩ። ስለዚ ትፈልጡኒ ኢኹም። ኖ፣ ኣይንፈልጠካን። ትፈልጡኒ ኢኹም፣ ክትፈልጡኒ ኢኹም፣ ክትፈልጥዎ ኢኹም እንዳበለ እዩ ዝምህሮም ጎይታ ማለት እዩ መምልሽ። ክብሪ ንኣምላኽና ይኹን። ሕጂ ንጎይታ ንፈልጦ ኢና ንሕና ኸ። ኣሜን ዶ? ኣሜን ዶ? ብምንታይ ኢና ንፈልጦ? ብቓሉ ኢና ንፈልጦ። ሳላ እዘን ዝነገርኩም ቃላት እንታይ ኢኹም ኢሉ? ድሮ ንጹሃት ኢኹም። ኣብ 17 ብፍላይ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣካ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ። ኣሜን። ሽዑ ቀጺሉ፣ ቃለይ ኣባኹም ተሓደረ፣ እትደልይዎ ዘበለ ትልምንዎ ይኾነልኩም። ኣብ 15 ምሽ ኢሉ፣ ቃለይ ድማ ኢሉ፣ እቲ ዝሃብካኒ ቃል እንታይ ገርኩም? ሃብክዎም። ንሳቶም ድማ ተቐበልዎ። ሽዑ ኸ ኣነ ካባኻ ምዃነይ ፈለጡ። ኣሜን። ብምንታይ? ኩላትና ኢና ንፈልጥ ማለት እዩ። ኩላትና ኢና ንሰምዕ፣ ኩላትና ድምፂ ኣምላኽ ንሰምዕ ኢና። ኣሜን ዶ? ቃል ኣምላኽ ድምፂ ኣምላኽ። ኣሜን ዶ? ትሰምዑ ኢኹም። ህዝቢ ኣምላኽ ኩሉ ግዜ ዘይሰምዕ እዩ ዝመስሎ፣ ነቢይ የድልዮ መስሎ፣ ካልእ የድልዮ መስሎ፣ ግን ትሰምዑ ኢኹም። ብኸመይ ንሰምዕ? እንታይ ኢልዎ ኣብ ወንጌል ዮሃንስ ምዕራፍ 5 ጥቕሲ 24? ንወዲ ርእዩ ብኡ ዝኣምን ናይ ዘላለም ህይወት ኣላቶ፣ ካብ ሞት ናብ ህይወት እንታይ ገበረ? ተሳገረ። ሽዑ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ፣ ንሳ ድማ ሕጂ እያ ኢሉ። እዚ እቲ ብመንፈስ ምዉታት ድምፂ ወዲ ኣምላኽ፣ ቃል ኣምላኽ ክሰምዑ ከለዉ ኣሜን ኢሎም እንተተቐቢሎሞ ዘለኣለማዊ ስለ ዝኣትዎም ኣባጊዕ ይኾኑ፣ ህይወት ይረኽቡ፣ ይሰምዑ ኸዓ። ኣሜን ዶ? ክብሪ ንኣምላኽና ይኹን። ተደይ ትሰምዑ ነርኩም ኣሜን ኣይብልኒ ዘይደሓነ ሰብ። ኣሜን ከም ዘይትፈልጡ ዶ ዘይደሓነ ሰብ? ኣሜን እኳ ናይ ድሑናት ምልክት እዩ። ኣሜን ዶ? ክብሪ ንኣምላኽና ይኹን። ኣሜን ሲ ዝደሓነ ሰብ እዩ ኣሜን ዝብል። ኣሜን ዶ? ስለዚ ኣሜን በዓሉ ናይ ምስማዕኻ ምላሽ ንኣምላኽ ኢኻ ኣሜን ትብሎ፣ ነቲ ቃል ኢኻ ኣሜን ትብሎ ዘለኻ ማለት እዩ። እቲ ቃል ኣሜንን እሙንን ስለ ዝኾነ። ኣሜን ዶ? ሕጂ ሽዑ እቶም ምዉታት ድምፂ ወዲ ኣምላኽ ዝሰምዑ ሰዓት ትመጽእ ኸዓ ስጋብ ትንሳኤ ኸዓ ተዛሪቡ ኣሎ ማለት እዩ። ሰብ እንታይ ኢልዎም ንፋሪሳውያን ከዓ ንስኻትኩም ኢልዎ ነቲ ቃል ኣምላኽ ስለ ዘይተቐበልኩሞ ስለ ዘይኣመንኩሞ ኢልዎም ድምፁ ኣይሰማዕኹምን ምስሉ ድማ ኣይረኣኹምን ኢልዎም። ቃል ኣምላኽ ዝኣምን ሰብ ግን ድምፁ ይሰምዕ እዩ፣ ምስሉ ኸዓ ይርኢ እዩ። ኣሜን ዶ? እቲ ምስሉ ኸዓ ኣብ ውሽጥኻ እዩ። ኣብ ውሽጥኻ እዩ። እታ ትፈልጡኒ ኢኹም ዘለዎም ዘሎ ጎይታ ውሽጣዊት እያ። ውሽጣዊት እያ። ክብሪ ንኣምላኽና ይኹን። ኣሜን ዶ? ውሽጣዊት እያ። ምኽንያቱ ኣብ ውሽጦም ይፍለጦም እዩ። ብምግላጽ ቃል ኣምላኽ፣ ብምግላጽ መንፈስ ቅዱስ የሱስ ክርስቶስ ወዲ ኣምላኽ ማለት ዝተቐበለ ሰብ ምግላጽ ቃል ኣምላኽ ክኸውን ከሎ ኸዓ ይፍለጦ እዩ ኣብ ውሽጡ። ሓጎስ ኣለዎ፣ ሰላም ኣለዎ፣ እምነት ኣለዎ። እምነት እኮ ይበካ እዩ ቃል ኣምላኽ። ኣሜን ዶ? ምኽንያቱ ኣብ ካልኣይ ቆሮንቶስ ምዕራፍ 4 እንታይ ኢሉ? እቲ ወንጌልና ስውር ተኾነሲ ንመን እዩ ዝተሰወረ ኢሉ? ነቶም ዝጠፍኡ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ኣብ ልቦም ከይበርህ እንታይ ገይርዎ? ኣምላኽ እዛ ዓለም እዚኣ ንሓሳብ እቶም እዚኣ እንታይ ገበሮ ኢሉ? ኣዕወሮ ኢሉ። ኣዕዊርዎ። እንታይ እዮም ኣዕዊርዎ? ሓሳቦም፣ ነቲ ማይንድ ናቶም፣ እቲ ብርሃን ፍልጠት ናይ ኣምላኽ ብገጽ የሱስ ኣብ ልቦም እንታይ ከይገብር? ከይበርህ። ኣብ ልቢ እንተበሪሁ ሓጎስ ኣሎ፣ ፍቕሪ ኣምላኽ ኣሎ፣ ጣዕሚ ናይቲ ቃል ኣሎ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? ስለዚ ኢየሱስ ትፈልጡኒ ኢኹም ክብሎም ከሎ ፊዚካሊ ኣይኮነን ዝፈልጦ። ፊዚካሊ ጎይታ የሱስ ሲ ዋላ እንዳረኣኻዮ ስውር እዩ፣ እንዳዳሰስካዮ እውን ምስጢር እዩ። ዮሃንስ ባዕሉ ሲ ኣብ ምዕራፍ 1 ወንጌል ዮሃንስ፣ ኖ ሓጢኣት ዓለም ዘርሕቕ ገንሸል ኣምላኽ ምስ በለ መንፈስ ቅዱስ ወሪዱ ኣብኡ ክቕመጥ ከሎ ርእየዮ፣ ንሱ ወዲ ኣምላኽ ምዃኑ ነጊርኒ እምበር ኣነ እውን እንታይ ገርኮን ኣይፈለጥኩን እዩ። የሱስ እቲ ምስጢር ኣምላኽ ዋላ ረኣዮ ምስጢር እዩ፣ ዋላ ዳህስሶ ስውር እዩ። ግን መንፈስ ቅዱስ ሪቭል ተገይሩልካ ግን ብቓሉ እዩ ዝኣትወካ የሱስ። ኣሜን ዶ? ብምንታይ ዝኣትወካ? ብቓሉ። ብምንታይ ኢኻ ትፈልጦ? ብቓሉ። ቃሉ ድምፂ እዩ፣ ቃሉ ህይወት እዩ፣ ቃሉ ብርሃን እዩ። ብርሃን ፍልጠት ናይ ቃል ኣምላኽ እንድሕር ኣቲካ፣ እቲ ብርሃን ፍልጠት ናይ ኣምላኽ ብገጽ የሱስ ኣብ ልብኻ ምስ በርሀ፣ ቆልዓ ሓዝሉ፣ እስኺ ሓዝሉ፣ እያ መን ይኽሽምኪ? እንትጎድኺ እስኺ ባዕልኺ ሓዝዮ። ክብሪ ንኣምላኽና ይኹን። እቲ ብርሃን ፍልጠት ናይ ኣምላኽ ኣብ ውሽጢ ልብኻ እንታይ ይገብር? ይፈስስ። በዚ እዩ ትፈልጡኒ ዝብል ዘሎ ጎይታ። ኣሜን ዶ? ኣሜን ዶ? ምሽ ሰብ ኤማሁስ ክኸዱ ከለዉ እተን ጽሑፋት ክትርጉመልና ከሎስ ልብና ደግዳት ኣይገብርና ኣይነበረን፣ ይነደና ኣይነበረን። ናም ሃወይ ምእንቲ ክሰምዐ ከይርብሸካ ቆልዓ። ኦኬ፣ ክብሪ ንኣምላኽና ይኹን። ኣንስቲ ይኽእሉ እዮም፣ በዚ ቆልዓ ሒዘን በዚ የዛርባኻ። ሰለስተ ኣርባዕተ ኣእምሮ ኣለወን፣ ሰብኣይ ግን ሓንቲ ኣእምሮ። ክብሪ ንኣምላኽ ይኹን። ስለዚ ትፈልጡኒ ኢኹም፣ ክትፈልጡ ኢኹም፣ ትፈልጡ ኢኹም እዩ ዝብሎም ጎይታ ማለት እዩ። ክብሪ ንኣምላኽ ይኹን። ኣነ ናበይ ከም ዝኸይድ ትፈልጡ፣ ነቲ መገዲ ኸዓ ትፈልጥዎ ኢኹም። ምኽንያቱ ንየሱስ ንሱ ክርስቶስ ወዲ ኣምላኽ ምዃኑ ኣሚኖም እዮም። እዘን ቃላት እዚአን ከዓ ሰማይ ምድርን ክሳዕ ዝሓልፍ ኢሉ ቃለይ እንታይ ኣይገብርን ኢሉ? ኣይሓልፍን ኢሉ። ዘይሓልፍ ቃል ከዓ ምሂርዎም ኣሎ ማለት እዩ። ክብሪ ንኣምላኽና ይኹን። ነቲ መገዲ እውን ትፈልጡ ኢኹም። ቶማስ ከዓ ጎይታይ ናበይ ከም ትኸይድ ኣይንፈልጥን፣ ነቲ መንገዲ ከመይ ጌርና ኢና ንፈልጦ በሎ። ኢየሱስ መገድን ሓቅን ህይወትን ኣነ እየ። የሱስ እንድሕር ዘይብልካ መንገዲ የብልካ። የሱስ እንድሕር ዘይብልካ ህይወት የብልካ። የሱስ እንድሕር ዘይብልካ ኣብ ሓሶት ኢኻ ዘለኻ፣ ኣብ ሓቂ የለኻ። Religion, all religion are lie። ናይ ዲያብሎስ ትምህርቲ እዩ፣ ሓሶት እዩ። ክብሪ ንኣምላኽና ይኹን። ሕጂ ሃይማኖትና ጥዒት ተኢሎም ኣይጥዒን ኢና ኣጋንንቲ እየ ዝብላ ዝኾነ ሰብ መከራ የብልዕኒ ኣሎ። ብዛ ስራሕ ሓደ ወዲ ባቢሎን ሙስሊም ሲ ቁኑዕ ዲ? ኖ፣ ቁኑዕ ዲ ሓሶት እዩ። መሓመድ ሓሳዊ ነቢ እዩ። ትንቢት ዘይብሉ ነቢ እዩ እንዲያም። ሕጂ መከራ የብላዕኒ ከዓ እሱ ትሬነር ስለ ዝኾነ ማለት እዩ። መከራ ብላዕ እምበር ኣማርዶ እኳ እዩ ዝስዕራ መጨረሻ። ወላ ሓንቲ ትገብርኒ ከዓ ንካ ይሰርሕ ማለት እዩ። ክብሪ ንኣምላኽና ይኹን። ስለዚ የሱስ ተዘይብልካ ማለት እዩ፣ ሓቂ የብልካን። የሱስ ተዘይብልካ ህይወት የብልካን። የሱስ ተዘይብልካ ከዓ እንታይ የብልካን? ብርሃን የብልካን፣ ህይወት የብልካን፣ መንገዲ እውን የብልካን። ኣብ ፀድፊ ኢኻ ዘለኻ። የሱስ ተዘይብልካ ኣብ ሞት ኢኻ ዘለኻ። የሱስ ተዘይብልካ ኣብ ሓሶት ኢኻ ዘለኻ። ምኽንያቱ መንገድን ሓቅን ህይወትን የሱስ እዩ። ኣብ ውሽጥኻ እዩ ድማ እቲ መገዲ፣ ኣብ ውሽጥኻ ድማ እዩ እቲ ህይወት። ክብሪ ንኣምላኽና ይኹን። ኣሜን ዶ? ኣባጊዕ እንታይ ይሰምዓ እዩ ዝብል? ቃለይ ይሰምዓ፣ ድምፀይ ድማ የላልያ። እንታይ እየን ኣላልየን ካልእ ይሰጓ። ኣይቅበሎን እየን። እንተ ካብኡ ይገልባ እምበር ኣይቀርቦን እየን እዩ። ንሓንሳብ ፖለቲካን ክርስቶስን ክሓዋውስዎ ይደልዩ። በቃ ማለት ሲ፣ ስቕ ኢልና ከምዚ ዝበልና ከዓ ክንከውን የብልናን እዩ። እዋ። መንግስተይ ካብዛ ዓለም እዚኣ ኣይኮነት። ተወዲኣ። መንግስቲ ክርስቶስ ፅሪት እያ ካብ ሰማይ። እቲ ኣብ መፅሓፍ ሓቂ ተፃሕፈ ከዓ ነግረካ ኣለኹ ትንቢት ዳንኤል። መፅሓፍ ሓቂ እዩ መፅሓፍ ቅዱስ። ፖለቲካ ሓሳዊ፣ ፎልስ ስቴትመንት። ፖለቲካ እኮ እንደይፈልጥ ሰብ ምሁራት፣ ተምሁራት ኣኻኺብካ ከም ኣባጊዕ ንኦም እናቐተልካ ምንባር እዩ። ኢሳያስ ዛ ዘይመውት፣ ወዲ ኢሳያስ ዛ ዘይመውት፣ ሕጂ ዝኹሉ ሰብ ዝመውት ዘሎ። ኣለኹም ዶ? ክርስቶስ ብደሙ መስሪቱ ኣብቲ ደመይ ዝመስረትክዎ ኣነ ኣብኡ ህይወት ርኸብ እዩ ዝብል የሱስ። ኣነ እየ ድሞተልካ። ነገስታት ግን ንስኽን ሜትክን ኣነ ክነብር እዩ ዝብለካ። ሌየርስ እዮም። ክርስቶስ ግን መንገድን ሓቅን ህይወትን እዩ። ዋይ? ኣብ ደሙ ብድመስረቶ። ንሱ እዩ ዋጋ ዝኸፍለልካ። ካልኦት ብዝኸፍሉ ዋጋ ኣይነብርን እዩ ክርስቶስ። ስለዚ መንገዲ እዩ፣ ሓቂ፣ ህይወት፣ ሪል ህይወት፣ ሪል ሓቂ፣ ሪል ላይፍ እዩ። ኣሜን። የሱስ ሓቂ እዩ። ኣሜን ዶ? ጽንጽዋይ ኣይኮነን። የሱስ ሓቂ እዩ። ስለዚ ንየሱስ ምስ መንገድን ሓቅን ህይወትን ናይ ኣምላኽ የሱስ ጥራይ። ኣምላኽ ብኡ እዩ ተዓሪቕና። ክብሪ ንኣምላኽና ይኹን። ብኡ ኢና ምድሓን ረኺብና፣ ብኡ ኢና ዘለና ህይወት ተዓቂቡ። ክብሪ ንየሱስ ይኹን። ኣሜን ዶ? ነገስታት ምድሪ ኸ? ሌየርስ፣ ሓሰውቲ፣ ዓመፅቲ፣ ወረ ሕጅስ ኪዳን እናፍረሱ፣ ሕጊ እንዳለወጡ፣ ኣዝዮም ዕዉራት። እቲ ሓቀኛ ንጉስ ጎይታ የሱስ መፂኡ ስጋብ ዝነግስ ምድሪ ክንደይ ናይ ጽቡቕ ፍትሒ ከይትረክብ ትጻናሕ ትኸውን እምበር፣ መጻንሒ መሪሕነት ግን ይሃባ እግዚኣብሔር። ክብሪ ንኣምላኽና ይኹን። እንተዘይኮነ የሱስ እንታይ ይብል ማለት? መንገድን ሓቅን ህይወትን ካብ ሰማይ ዝመፀን ናብ ሰማይ ዘብፅሕን ኣነ እየ ይብሎም ኣሎ። ክብሪ ንኣምላኽና ይኹን። የሱስ ጎይታ እዩ። ስለዚ እዚ መንገድን ሓቅን ህይወትን ጎይታ ትፈልጡኒ ኢኹም ይብሎም ኣሎ። ንሶም ከዓ ኣይንፈልጠካን። የሱስ ከዓ ከም መንገድን ሓቅን ህይወትን ኣነ እየ፣ ብዘይ ሓደ እኳ ናብ ኣቦ ዝመፅእ የልቦን። ንኣይ ተትፈልጡ ነቦ ምፈለጥኩሞ ነይርኩም ኢሉ። ምኽንያቱ ንየሱስ ንሱ ክርስቶስ ምዃኑ ከይፈለጥካ ኣቦ ክትረክብ ኣይትኽእልን ኢኻ። ብዘይ ወልድ ኣይትረክብን ኢኻ ኣቦ ማለት እዩ። ምኽንያቱ ንኣቦ ከዓ መን ጥራይ ዝፈልጦ? ወዲ ጥራይ ዝፈልጦ። ወይ ከዓ ወዲ ክገልጸሉ ዝፈትዎ። የሱስ ክርስቶስ ክገልጸልካ እንተዘይፈትዩ፣ ንኣቦ ከርእየካ እንተዘይፈትዩ፣ ንኣቦ ክትረክብ ኣቦ ክህልወካ ኣይክእልን እዩ። ክብሪ ንኣምላኽና ይኹን። ምኽንያቱ ጸጋን ሓቅን መሊእዎ ምልኣት ክብሪ ናይ ኣቦ ዝገለጸ መን እዩ? የሱስ ጥራይ። ምምሳል ዘይብሉ ገላጺ፣ ንኣምላኽ ዝገልጾ ዝትርኾ ማለት እዩ። ኣሜን ዶ? ስለዚ ካብ ሕጂ ትፈልጥዎ ኢኹም ከዓ ብሎም ኣሎ ጎይታ። ትፈልጥዎ ኢኹም፣ ነቲ መገዲ ከዓ ትፈልጥዎ ኢኹም። ትፈልጥዎ ኢኹም እናበለ እዩ ዝካታዕ ዘሎ። ምኽንያቱ ትምህርቲ ንምፍላጥ ኣቦ እዩ ነይሩ። እቲ ትምህርቲ ናይ መን ትምህርቲ እዩ ነይሩ? ጎይታ ዝምሃሮም ናይ መን ትምህርቲ እዩ ነይሩ? ትምህርቲ እግዚኣብሔር ኣቦ እዩ ነይሩ፣ ምሂር ጎይታ። ትምህርተይሲ ናይ ዝለኣኸኒ ኣቦ እዩ። ትምህርቱ ናይ መን ነይሩ? ናይ እግዚኣብሔር ኣቦ። እግዚኣብሔር ኣቦ ብምንታይ ኢና? ብትምህርቲ ጎይታ የሱስ ኢና ንፈልጦ፣ ወይ ከዓ ብትምህርቲ ሃዋርያት። ጎይታ ዝምሃሮ ትምህርቲ ናይ ኣቦኡ ትምህርቲ እዩ ምሂሩ። ንሃዋርያት ዝምሃሮም፣ ንዓይ ዝቕበል፣ እቲ ዝለኣኸኒ ኣቦይ ዝቕበል፣ እቲ ንዓይ ዝቕበል፣ ነዚ ዝለኣኸኒ ዝቕበሎ፣ እቲ ንቓለይ ዝቕበል፣ ንዓይ ዝቕበል፣ ንዓይ ዝቕበል፣ ነዚ ዝለኣኸኒ ኣቦይ ዝቕበል። ንሃዋርያት ክልእኾም ከለኻ፣ እቲ ንኣኻትኩም ዝቕበል፣ ንዓይ እዩ ዝቕበል፣ እቲ ንዓይ ዝቕበል፣ ነዚ ዝለኣኸኒ ኣቦይ ዝቕበል ኢሉ፣ ትምህርተይ፣ እዚ ዝነግረኩም ዘለኹ ቃል፣ እዚ ዝገብሮ ዘለኹ ተኣምራት፣ ዝነግረኩም ዘለኹ ኩሉ ትምህርቲ ናይ መን ትምህርቲ እዩ? ናይ ኣቦይ ትምህርቲ እዩ። ኣሜን ዶ? ስለዚ ኣምላኽ ብመን እዩ ዝፍለጥ? ብወዱ። ወዱ ብመን እዩ ዝፍለጥ? ብትምህርቱ። ብትምህርቱ። ትምህርቲ እግዚኣብሔር ኣቦ እዩ ናይ የሱስ ትምህርቲ ማለት እዩ። ስለዚ ምሂርዎም እዩ፣ 3 ዓመት ፈረቓን ምሂርዎም እዩ፣ ኣይንፈልጠካን ዝብሎ ዘሎ። ኣይንፈልጥን ዝብሎ ዘሎ። እቲ 3 ዓመትን ፈረቓን ዝተምሃርዎ ኩሉ ብቃልን ብግብርን ቃል ትምህርቲ፣ ንሱ ትምህርቲ ኣቦ እዩ። ኣቦ ዝፍለጥ ብቃል እዩ። ኣሜን ዶ? ቃለይ ኣባኹም ተሓደረ፣ ትእዛዛተይ ተሓለኹምስ ኣነ ናብ ኣቦ ንመጽእ ኣባኹም ድማ ማሕደር ክንገብር ኢና ኢሉ። ክብሪ ንኣምላኽና ይኹን። ክብሪ ንየሱስ ይኹን። ፊልጶስ ከኣ፣ "ጎይታይ፣ ነቦ ኣርእየና እሞ ይኣኽለና" በሎ። የሱስ በሎ፣ "ፊልጶስ፣ እዚ ክንድዚ ዝኣክል ዘመን ምሳኻትኩም ክነብር ከለኹ ኣይትፈልጠንን ዲኻ? እቲ ንኣይ ዝረኣየ ነቦ ረኣየ።" ንየሱስ ዝረኣየ፣ ንየሱስ ክርስቶስ ምዃኑ ዝረኣየ ንመን ርእይዎ ኣሎ? ንኣቦ ርእይዎ ኣሎ። ምኽንያቱ በቲ ሓጺር ቁመት ጸቢብ ድረስ ዝተገልጸ ጎይታ የሱስ ክርስቶስ ኣምላኽ ብእኡ ምልኣት ክብሩ ገሊጹ እዩ። ኣሜን ዶ? ኣሜን ዶ? ምልኣት ክብሩ ብመን እዩ ገሊጹ? ብየሱስ ክርስቶስ። ስለዚ ንየሱስ ክስዕቦ ዝፈቱ ተሎ፣ ክስዕበኒ ዝፈቱ ተሎ ህይወቱ እንታይ ይግበር? ይቕበጽ ኢሉ ጎይታ ማለት እዩ። ክብሪ ንኣምላኽና ይኹን። ኣነ ኣብ ኣቦ ከም ዘለኹ፣ ኣቦ እውን ኣባይ ከም ዘሎ ዶ ኣይትኣምንን ኢኻ? እቲ ኣባይ ዘሎ ኣቦይ ባዕሉ እዩ ግብርታቱ ዝገብር ዘሎ እምበር፣ እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮነን ዝዛረቦ ዘለኹ። ኣነ ኣብ ኣቦ ምህላወይ፣ ኣቦ እውን ኣባይ ምህላዉ እመኑኒ፣ እንተዘይኮነ ስለቲ ግብርታት እኳ እመኑኒ። እቲ ኩሉ ኣብቲ ውሽጢ 3 ዓመት ፈረቓን ብቓልን ብግብርን ጎይታ ዝገበሮ ተኣምራት ብምሉኡ ኣቦይ እዩ ኣባይ ኮይኑ ገይርዎ። እቲ ኣነ ዝገብሮ ግብርታት ብምሉኡ ኣነ ኣባኻትኩም፣ ንስኻትኩም ኣባይ፣ ኣቦ ድማ ኣባይ ከም ዘሎ ዶ ኣይትፈልጡን ኢኹም ኢልዎም። ወይ ከዓ ኣይትኣምኑን ዲኹም? ንዓይ እኳ ተዘይኣመንኩም ነቲ ግብርታት እመንዎ። ኣቦ እዩ ኣባይ ኮይኑ ግብርታት ዝገብር ዘሎ እዩ። ክብሪ ንኣምላኽና ይኹን። ስለዚ ንኣምላኽ ብቓሉ እንታይ ንገብሮ ኢና? ንፈልጦ ኢና። ምኽንያቱ ቃል ዕርቂ ኣባና ኣንቢሩ እዩ። ቃል ህይወት፣ ቃል ጸጉ፣ እቲ ምስ ኩሎም ቅዱሳን ከረስትየኩም ዝከኣል ቃል ጸጉ ማሕጽነኩም ኣሎ። ጳውሎስ ንሰብ ኤፌሶን ከማሕጽኖም ከሎ ኣብ 20:32 ግብረ ሃዋርያት፣ እቲ ምስ ኩሎም ቅዱሳን ከረስትየኩም ዝከኣሎ ቃል ጸግኡ ኣማሕጽነኩም ኣሎ። ብምንታይ ክትወርሱ ትሓስቡ ንስኹም ከ? ብቓል ኣምላኽ። ኣሜን ዶ? ምውራስኩም ብቓል እዩ። ቸርች ምምጻእኩም ጽቡቕ፣ ክብሪ ንኣምላኽ ይኹን። ግን ኩሉ ሻዕ ቃል ሒዝኩም ትኸዱ፣ ቃል ተንብቡ፣ ቃል ኤቭሪደይ፣ ቃል መዓልታዊ ክትበልዑ ክትክእሉ ኣለኩም ማለት እዩ። ክብሪ ንኣምላኽና ይኹን። ቃል ኣምላኽ ድማ ብምንታይ እዩ ተመሲሉ ዘሎ? ብእንጀራ፣ ብማይ፣ ብሓዊ፣ ብሞረሻ፣ ብዘይቲ፣ ብሰይፊ ተመሲሉ ኣሎ። ስለዚ ሰይፊ ክንደይ እዩ ዘድልየና ኣብ መዓልቲ? ካራ ክንደይ ግዜ የድልየክን ደቂ ኣንስትዮ? ማይ ክንደይ ግዜ የድልየና ንመዓልቲ? ብርሃን ክንደይ ግዜ የድልየና? ማይ ክንደይ ግዜ የድልየና? እንጀራ ክንደይ ግዜ የድልየና? ክንድተን ኣብ ናብራና ዘድልየና ብምሉእ ክንድእን ከኣ ቃል ኣምላኽ ኣብ መዓልቲ የድልየና። ኣሜን ዶ? ስለዚ ከየንበብካ እንድሕር ውዒልካ ምስ ሓጢኣት ኢኻ ጌርካ ኣለኻ። ኣሲ ዋላ ብዙሕ ኣብ ቤት ፍርዲ ዘምጻእካ ሓጢኣት እኳ ተዘይኮነ ሓጢኣት ማለት ኣይተርፎን እዩ። ምኽንያቱ ድምጺ ይሰማዕኻን ምስሊ ይረኣኻን ውዒልካ ማለት እዩ። ከመይ ጌርካ ከ መገዲ ኣምላኽ ክትፈልጥ እንድሕር ዘየንበብካ? እንጀራ እንድሕር ዘይበላዕካ ስጋ ከመይ ገይሩ ይቐውም? ማይ እንድሕር ገጽካስ ብድድ ኢልካ እንታይ ኢኻ ትገብር? ገጽካ ትሕጸብ። ኣነ ግን ቅድሚ ምሕጻብ ብድድ ምስ በልኩ ቃል ኣምላኽ ኣንብብ ኢለ እየ ዝምህር። ከምዛ እዘን ዓይንኻ፣ ኣፍንጫኻ፣ ኣፍካ ኩሉ ረሲሑ ዝሓድር፣ ኩሉ ዘኸፋታት ደበል ናይ ሰብ ረሲሑ እዩ ዝሓድር። ብምሉእ ከኣ ንሓጽቦ ኣንጊህና፣ መንፈሳዊ ዓለም ከኣ ከምኡ ስለ ዝኾነ ኣንጊህና ቅድሚ ኩሉ ቃል ኣምላኽ ማይ ክንሕጸብ ክንክእል ኣለና ብቓል ኣምላኽ። ክብሪ ንኣምላኽና ይኹን። ጽሩይ ማይ ክነጽገልኩም፣ ቃል ኣምላኽ ጽሩይ ማይ። ኣሜን ዶ? እንተዘይኮነ ሓሰር መሰር ይመልእ ኣእምሮኻ። ሓሰር መሰር መሊኡ ብምንታይ ክትወጽኦ እዚ ኩሉ ሓሰር? ኣእምሮኻ ዝሃብካዮ እዩ ዝጥሕን። ፖለቲካ ተሰሚዕካ ፖለቲካ ትሓልም፣ ካልእ ካልእ ተሰሚዕካ ካልእ ትሓልም። ኣእምሮና እንታይ እዩ ዝጥሕን? እቲ ዝሃብናዮ እዩ ዝጥሕን። እንዳ ጠሓኒ ዘእተኻላ እያ ትጥሕን። ኣእምሮኻ ዘእተኻሉ እዩ ዝጥሕን፣ ዘእተኻሉ እዩ ዘሰላስል ማለት። ህይወትካ ከዓ ከምኡ ይኸውን ማለት እዩ። ስለዚ እቲ ትምህርቲ ናይ እግዚኣብሔር ኣቦ ግን ኣብ ውሽጦም ስለ ዘእተዎ፣ እቲ ንዓይ እኳ ተዘይኣመንኩምንስ ነቲ ትእምርታት እመንዎ፣ ነቲ ኣባይ ኮይኑ ዝገበሮ ተኣምራት እመንዎ፣ ስለቲ ቃል እኳ እመኑኒ፣ ስለቲ ተኣምራት እመኑኒ። ኣነ ኣብ ኣቦ ኣለኹ፣ ኣቦ ኣባይ ኣሎ፣ ንስኻትኩም ከ ኣባይ ኣለኹም እዩ ዝብሎም ዘሎ ጎይታ። ክሳብ ክንድዚ ኣቕሪብዎም። ስም እግዚኣብሔር ብሩኽ ይኹን። ስለዚ ሽዑ ኣነ ናብ ኣቦ እኸይድ ኣለኹ እሞ እቲ ብኣይ ዝኣምን እዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓብን ከም ዝገብር ብሓቂ እብለኩም ኣለኹ። ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እዩ። ብስመይ ገለ ተለመንኩም ክገብረልኩም እዩ። ምኽንያቱ ዋይ ስለምንታይ ኢና ብስም የሱስ ተለሚንና ዝገብረልና? ኣቦ ወዲ ምእንቲ ክኸብር። ካልእ ኸ መንገዲ ንሱ እዩ፣ ሓቂ ንሱ እዩ፣ ህይወት ንሱ እዩ። ኣሜን ዶ? እታ መገዲ ብኡ እያ፣ እታ ህይወት ብኡ እያ፣ እታ ሓቂ ድማ ብኡ እያ እምበር ከዓ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካ ኢየሱስ ክርስቶስ ክፈልጡ ማለት ውሽጣዊ ፍልጠት እያ። ኣብ ውሽጥና ብምግላጽ ቃል ኣምላኽ፣ ቃል ኣምላኽ ከነንብብ ከለና ኣምላኽ ይግለጸልና እዩ። ሕብረት ይገብር፣ ውሽጥና ይሕጎስ እዩ፣ ውሽጥና ይሰራሰር እዩ፣ ሓሳብና ይሕደስ እዩ። ቃል ኣምላኽ ይሕድሰካ እዩ። ቃል ኣምላኽ ይሓጽበካ እዩ። ቃል ኣምላኽ የበርትዓካ እዩ። ኣሜን ዶ? ካብ ጉድጓድካ እንታይ ይገብረካ እዩ? የውጽኣካ እዩ። ተስፋ ይኾነካ እዩ። ሓይሊ ይኾነካ እዩ። ስለዚ ብኣምላኽ እመኑ፣ ብኣይ እመኑ ክብል ከሎ ብምንታይ እመኑ እዩ? በቲ ቃል እመኑ፣ በቲ ትምህርቲ እመኑ፣ በቲ ዝሃብኩኹም ተስፋ እመኑ። ምኽንያቱ ብስመይ እንተለመንኩም ኣቦ ምእንቲ ኣብ ወዲ ክኸብር ክገብረልኩም እዩ። ምኽንያቱ ኣነ እቲ መንገዲ፣ ኣነ እቲ ሓቂ። ኣሜን ዶ? ክብሪ ንኣምላኽና። ስለዚ መንገድን ሓቅን ህይወትን ኣለና፣ ንሱ ድማ የሱስ። ክብሪ ንኣምላኽ ይኹን። ስለዚ ሽዑ ቀጺሉ እንታይ ይብሎም? ብስመይ ገለ ተለመንኩም ክገብረልኩም እየ። ተፍቅሩኒ እንተኾይንኩምሲ ትእዛዛተይ ሓልዉ። ኣነ ኸኣ ነቦ ክልምኖ እየ፣ ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። እቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ክትቅበሎ ኣይኮነላን እዩ። ንስኻትኩም ግና ምሳኻትኩም ይሓድር፣ ኣባኻትኩም ክነብር እዩ፣ ትፈልጥዎ ኢኹም። ኣሜን ዶ? ሕጂ እውን እንታይ ይብሎም ኣሎ? ትፈልጥዎ ኢኹም። ኣነ ነቦ ክልምኖ እየ፣ እቲ መጸናንዒ ድማ ናባኻትኩም እንታይ ክገብር እዩ? ክመጽእ እዩ። ዓለም ዘይትርእዮን ዘይትፈልጦን ስለ ክትቅበሎ ኣይኮነላን። ንስኻትኩምና ትፈልጥዎ ኢኹም፣ ክትፈልጥዎ ኢኹም ይብሎም ኣሎ። ኣሜን ዶ? ትፈልጡኒ ኢኹም፣ ናበይ ከም ዝኸይድ ትፈልጡ ኢኹም፣ እቲ መገዲ ትፈልጥዎ ኢኹም፣ ክትፈልጥዎ ኢኹም። መንፈስ ቅዱስ ከኣ ስለ ዘይመጽእ፣ ስለ ዘይወረደ ዝነበረ እንታይ ይብሎም ኣሎ? ክትፈልጥዎ ኢኹም። ክብሪ ንኣምላኽና ይኹን። ስለዚ መንፈስ ቅዱስ ኣለና። እቶም ዳግማይ ዝተወለድና፣ ቃል ኣምላኽ ተቐቢልና፣ ብቃሉ ንኣምላኽ ዝተቐበልናዮ፣ እምነት ካብ ምስማዕ፣ ምስማዕ ድማ ብቃል ክርስቶስ ሰሚዕና ዘለኣለማዊ ህይወት ዝረኸብና ንኣምላኽ ኣብ ውሽጥና እንታይ ንገብሮ ኢና? ንፈልጦ ኢና። ውሽጣዊ ፍልጠት ኣለና። መንፈስ ቅዱስ ከኣ ሓቲሙና እዩ። ኣሜን ዶ? ክብሪ ንኣምላኽና ይኹን። ስለዚ ኣብ ውሽጥና ነዚ ቃል ኣምላኽ ዝትርጉመልና፣ ነዚ ቃል ኣምላኽ ሓቂ ምዃኑ ዘብርሃልና ኣብ ውሽጥና መንፈስ ቅዱስ ኣለና። ኣሜን ዶ? ዘስተምህር ጽቡቕ መንፈስ ሃብካዮም፣ ማና ድማ ካብ ኣፎም ኣየጉደልካ። ክብሪ ንኣምላኽና ይኹን። ስለዚ እቲ ዝሓድር መንፈስ ሓዲሩና እዩ። እዚ ሓዲሩና ዘሎ ድማ ኣብ ውሽጥና ሓቅን ሓሶትን ዝፈሊ፣ ግበር ኣይትግበር ዝብል ኣብ ውሽጢ መንፈስና ኣሎ። መንፈስ ቅዱስ ኣካል ኮይኑ ተቐሚጡ ኣብ ነፍሲ ወከፍ ኣማኒ ማለት እዩ። ኣሜን ዶ? ስለዚ ኣንቢብና ብቃል ኣምላኽ ንሕጎስ ተሊና ክርስቶስ ይድህሰና ኣሎ። ድምፂ እሱ። ኣሜን ዶ? ቃል ኣምላኽ ከተንብቡ ተሓጒስኩም ትፈልጡ ዶ? እስኪ ተሓጒሱ ዝፈልጥ፣ ቃል ኣምላኽ እንዳንበበ ተሓጒሱ ዝፈልጥ? እንዳንበበ ተሓጒሱ ዝፈልጥ? እሞ ስለዚ ድምፁ ትሰምዑ ኢኹም፣ ንኣምላኽ ከዓ ትፈልጥዎ ኢኹም። ኣሜን ዶ? ከም እንፈልጦ ክንፈልጥ ይግባኣና። ንኣምላኽ ከም እንፈልጦ፣ ብውሽጥና እኳ ደኣ ከም እንፈልጦ። ውሽጥና ባዶነት ክስምዓና ከሎ እኮ ድምፂ ኣምላኽ እዩ። ጸሊ ጸሊ፣ ኣንብብ ኣንብብ፣ ክትከዶ ናብ ዘይግባኣካ ባዶነት ክመልኣካ ከሎ እኮ ኣይትኺድ ኢሉ ቀይሕ ፍራቻ ይውላዕ ኣሎ ማለት እዩ። ሓጎስካ ክበዝሕ ከሎ፣ ሰላምካ ክዓቢ ከሎ ከዓ እንድሕር ኬድካ ከዓ ድርኺት ይህበካ ኣሎ፣ ኪድ ይብለካ ኣሎ፣ ይደፍኣካ ኣሎ ማለት እዩ። ኣሜን ዶ? ስለዚ ኣንተ የንብበልና ነዮ ሳሚ። እምበኣርሲ ብእምነት ካብ ጸደቕና ምስ ኣምላኽ ሰላም ይሃልወና። ሰላም እንድሕር ዘይብልና ኣይንግበሮ፣ ሰላም እንተለና ከዓ ንግበሮ። ሰላም ናይ ግበር ኣይትግበር ድምፂ ኣብ ውሽጥና እዩ። ኣሜን ዶ? ስለዚ ንኣምላኽ እንታይ ንገብሮ ኢና? ንፈልጦ ኢና። ንመንፈስ ቅዱስ እንታይ ንገብሮ ኢና? ንኣቦ እንታይ ንገብሮ ኢና? ቃሉ ንፈልጦ ኢና፣ ንየሱስ ከዓ ንፈልጦ ኢና። ኣሜን ዶ? ስለዚ ዝዓበየ ፍልጠት ንየሱስ ምፍላጥ። ከምዚ ኢሉ ቃል ኣምላኽ፣ ኣነ ዘኽታማት ኮንኩም ኣይሓድገኩምን እየ፣ ናባኻትኩም ክመጽእ እየ። ቁሩብ ግዜ ዓለም ደጊም ኣይክትርእየንን፣ ንስኻትኩም ግና ክትርእዩኒ ኢኹም። ኣነ ህያው እየ እሞ ንስኻትኩም ህያዋን ክትኮኑ ኢኹም። በታ መዓልቲ እቲኣ ኣነ ኣብ ኣቦ፣ ንስኻትኩም ከኣ ኣባይ፣ ኣነ እውን ኣባኻትኩም ምህላወይ ክትፈልጡ ኢኹም። ውሽጣዊ ፍልጠት ምፍላጥ እዩ ዝፈቱ ጎይታ። ኣሜን ዶ? ኣነ ኣብ ኣቦ፣ ኣቦ እውን ኣባይ ምህላው እንታይ ክትገብሩ ኢኹም? ክትፈልጡ ኢኹም። ወይለከ ክትፈልጡ ኢኹም። ክብሪ ንኣምላኽና ይኹን። ኣእምሮኣዊ ኣይኮነን፣ ውሽጣዊ እዩ። ክትፈልጡ ኢኹም፣ ክትፈልጡ ኢኹም፣ ክትፈልጡ ኢኹም፣ ትፈልጡ ኢኹም፣ ትፈልጥዎ ኢኹም። ክብሪ ንኣምላኽና ይኹን። ስለዚ ድምፂ ኣምላኽ ንሰምዕ ኢና ማለት እዩ። ንእዘዝ ኣይንእዘዝን እምበር ወጋሕታ ኩሉ ሻዕ የተስኣና እዩ መንፈስ ቅዱስ። ሓቂ ዶ? ግን ቁሩብ ሰዓት ኣይኣኸለትን ገለ መለ ንብል፣ ሽዑ ከዓ ዘይጠቅም ሕልሚ ይድፈን ከ ኣእምሮና ማለት እዩ። It is on time። ኣብታ ዘተስኣካ ሰዓት it is on time። ንኣምላኽ ምእዛዝ ሽዑ ኣብ ድኻም ከዓ እንታይ ይስማዓካ? ሓጎስ ድዩስ ድኻም? No፣ ድኻም። ድኻም። ንሱ ኢኻ ሳክሪፋይ ትገብሮ። እሱ ተዘይሰዊእካዮ እንድሕር ደቂስካ ግን ንሱ እዩ መሊኽካ ድውዕል። ዝደለይካ የግብረካ ማለት እዩ። እንድሕር ኣብታ ዘንቅሓካ ግዜ ድኻም ክስምዓካ ከሎ ኣብ ስጋኻ፣ ንስጋኻ ሽዑ እንተ ደይሰዊእካዮ ማለት፣ እንተ ተሲእኻ፣ እንተ ዘይተንበርኪኽካ፣ ተሲእኻ፣ እንተ ዘይጸሊኻ፣ እቲ ሽዑ ክድቅስ ዝመለኸካ ሙሉእ መዓልቲ ከዓ መሊኽካ እዩ ዝውዕል። እቲ ሽዑ ዘንቅሓካ እንድሕር ተኣዚዝካዮ ነቂሕካ ጸሊኻ ድማኒ ንሱ እዩ ሙሉእ መዓልቲ ሓጎስ፣ ሰላም፣ ዕረፍቲ ክመልኣካ ዝውዕል። ስለዚ ክትስዕር ክትሰዓር ሽዓ እያ። እንድሕር ዘይተሲእኻ ተሳዒርካ፣ እንድሕር ነቂሕካ ከዓ ስዒርካ። ኣሜን ዶ? ትፈልጥ ኢኻ ማለት፣ ከተስኣካ ከሎ መንፈስ ቅዱስ ኣርጊጽኩም ትፈልጡ ኢኹም ማለት፣ ንስኹም ትፈልጡ ኢኹም ማለት። ሓቀይ ዶ? ልዋም የንቅሓክ ዶ ወጋሕታ መንፈስ ቅዱስ? አ? የስ፣ ኖ፣ ዋላ ኣሉተ ትበልክኒ የንቅሓኪ እዩ ንኹሉ ሰብ፣ ንኹሉ ሰብ። ዳግማይ ጥራይ ይወለድ። ዋላ ኣብ ዓለም ወዲቑ ንዘሎ ሰብ ገርመኩም ወጋሕታ መጺኡ መንፈስ ቅዱስ ይመጾ እዩ። ኣይትስእን ኮይኑ እምበር። ፈጺሙ ይገድፈካ ንእግዚኣብሔር። ክብሪ ንኣምላኽና ይኹን። ኣሜን ዶ? የንቅሓካ። ሽዑ ግን ድኻም እዩ ዝስምዓካ፣ ዘይምእማን እዩ ዝስምዓካ፣ ብርቱዕ ውግእ እዩ ዝስምዓካ። ሽዓ ግን 2 ደቂ 3 ደቂ ተሲኻ ብርክኽ ምስ በልካ ግን ኩሉ ይሰዓር። ክብሪ ንኣምላኽና ይኹን። ሙሉእ መዓልቲ ከዓ ክትዝምር ትውዕል ሽዑ። ክብሪ ንኣምላኽና ይኹን። እሞ ትፈልጥዎ ኢኹም ማለት እዩ። ኤክስፒሪያንስ እውን ሲ ኣለኩም ኣብ ውሽጥኩም ማለት እዩ። ጎይታስ ትፈልጡ ኢኹም፣ ትፈልጡ ኢኹም፣ ክትፈልጡ ኢኹም፣ ትፈልጥዎ ኢኹም ይብለና ኣሎ ንኹላትና። ንሕና እሞ ከዓ ጸቢቕና ዳግማይ ስለ ተወለድና፣ ድሕሪ ዕርጎትን ድሕሪ ምውራድ መንፈስ ቅዱስ እውን ስለ ዘለና። ክብሪ ንኣምላኽና ይኹን። ኣምላኽ ተረዲእና ምልኣት መንፈስ ቅዱስ እውን ክንመሃር ኢና። እግዚኣብሔር ኣምላኽ ይመስገን። ክብሪ ንኣምላኽና ይኹን። እቲ ትእዛዝ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። እቲ ዘፍቅረኒ ድማ ኣቦይ የፍቅሮ፣ ኣነ እውን ኣፍቅሮ፣ ርእሰይ ከዓ እገልጸሉ። እቲ ዘይኣስቆሮታዊ ድማ ጎይታይ፣ እቲ ርእስኻ ንዓለም ዘይኮነ ንኣና ትገልጸሉ እንታይ እዩ በሎ። የሱስ ከዓ ዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ ንመጽእ፣ ኣብኡ ከዓ ማሕደር ክንገብር ኢና። ኣበይ ማሕደር ክንገብር ኢና? ኣብቲ መንፈስ ሰብ፣ ኣብቲ ዘፍቀሮ ሰብ፣ ኣብቲ ቃሉ ዝተቐበለ ሰብ፣ ኣብቲ ዝእዘዝ ሰብ። ኣሜን ዶ? ኣበይ ማሕደር ክንገብር ኢና? ኣብቲ ዝእዘዝ ሰብ፣ ኣብቲ ቃሉ ዘፍቅር ሰብ፣ ኣብቲ ኣንጊሁ ዘንብብ ሰብ፣ ኣብቲ ኣንጊሁ ዝጽሊ ሰብ። ኣሜን ዶ? ስለዚ ኣምላኽ ሓቀኛ እዩ። ኣሜን ዶ? ኣምላኽ ሓቀኛ እዩ። ቃል ኣምላኽ ሓቂ እዩ። ቃል ኣምላኽ እንታይ እዩ? ኣብሶሉት ሓቂ እዩ። ዋላ ኩላትና ተተለወጥና ዘይልወጥ ሓቂ እዩ። ዋላ ምድርን ሰማይን ተሓሊፉ ዘይሓልፍ ሓቂ እዩ። ክብሪ ንኣምላኽና ይኹን። ኣሜን ዶ? ኣብሶሉት ስለ ዝኾነ ኤኒ ሪዝን፣ ኤኒ ድኾነ ምትርጓም እውን ዘድልዮ ይመስለኒ። እዚ ሓቂ እዩ። በቃ። ስለዚ ሓቂ እንተ ደኣ ኮይኑ፣ ነቲ ዝእዘዞ ሰብ፣ ነቲ ቃሉ ዘንብብ ሰብ፣ ኣቦን ወድን መጺኦም ክሓድርዎ፣ ክሕጉስዎ፣ ከዛርብዎ እሙን እዩ ኣምላኽ። ኣሜን ዶ? ማለት፣ ብብዙሕ ስለ ዝጠቐስኩ ኣምላኽ ሓደ እዩ፣ ግን ከኣ ስሉስ እዩ። ኣሜን ዶ? ክብሪ ንኣምላኽና ይኹን። ስለዚ እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክነግረኩም ዝነገርኩም ዘበሎም ከዘክረኩም እዩ። ኣብ ውሽጥና ሓዲሩ ድማ እንታይ ይገብረና? የዘክረና፣ የጸናንዓና፣ ወጋሕታ የንቅሓና፣ ነቲ ቃል ይገልጸልና፣ ናበይ ክንከይድ ይግብኣና፣ ናይ ግብኣናን ናይ ግበር ኣይትግበር ኣብ ውሽጥና ናይ ሰላም ድምፂ ኮይኑ ከዓ ይመርሓና፣ ሊድ ይገብረና። መንፈስ ቅዱስ እንታይ ይገብረካ? ሊድ እዩ ዝገብረካ፣ ብዕረፍቲ እዩ ዝመርሓካ። ምርባሽ ጫውጫው ተሎ ፍቓድ ኣምላኽ ኣይኮነን ማለት እዩ። መንፈስ ቅዱስ ብምንታይ? ብህድኣት እዩ ዝመርሕ። ኣሜን ዶ? ኣብ ውሽጥኻ እንታይ ኣለካ? ህድኣት ኣለካ። ዋላ ጥዑይ ጸሊኻ ኣይጸለኻን ትፈልጥ ኢኻ። ጨበርበር ኢለ ዝጽልየሉን ሃድየ ዝጽልየሉን ይፈልጦ እየ ጽቡቅ ገይረ ኣነ። ናይ ኣፈርክቡ ጸሎት ይፈልጦ፣ ሃዲኻ ጸሎትካ ይፈልጦ። ብፍላይ ብእምነት ተይልካ እዚ ናይ ምውካል ትምህርቲ እዩ፣ እዚ ትምህርቲ እዚ። ክብሪ ንኣምላኽና ይኹን። ንኣብነት ዘይ ናይ ምውካል ማለት ብእምነት ዝግበርካ ዳይሬክት ኣሎ። ንኣብነት ምዕራፍ 8 ማቴዎስ ተኸይድኩም እቶም ለምጻማት እንታይ ኢሎሞ? እንተ ትፈቱ ተንጽሃና ትኽእል ኢኻ። ይፈቱ ዶ ይፈቱን እምበር እምነት ከም ዘንጽህ ንየሱስ 100% ይኣምንዎ ነይሮም። ይፈቱ ዶ ይፈቱን ጥራይ እንተ ትፈቱ ከተንጽሃና። ስለዚ ፉል እዮም ብእምነት ማለት እዩ። ጎይታ ከዓ ፈትየ ኣለኹ ንጻህ ኢልዎ። እንደገና ቀጺልና ሓደ ሓለቓ ሚእቲ ከዓ ናብ ቤተይ ክትኣቱ ይበቅዕኒ፣ ሓንቲ ቃል ተዛረብ ወደይ ከዓ። እዚ ከዓ ዓባይ እምነት ኢልዋ። ኣብ እስራኤል እኳ ኣብቲ ህዝቡ እኳ ዘይረኸባ ዓባይ እምነት፣ ብፍላይ ኣብ ትሕተይ ጭፍራ ኣለኒ፣ ብልዕለይ ኣለኒ እዘዞ፣ ኣብ ትሕተይ ኣለኒ እዝዝ። ስለዚ ሓንቲ ቃል ጥራይ በል ወደይ ድማ ይሓዊ ኢልዎም። ከምዘት ዓባይ እምነት ኣብ እስራኤል እኳ ኣይረኸብኩን ኢሉ እኒኦ። መሊሾም ትሕት ኢሎም፣ ሓደ እንታይ ተፈዋሳይ እዩ ዘሎ ካብኡ? ኣብ ምዕራፍ 9፣ 14፣ ኣብ 15 ዘሎ ብምሉኦም ተኸይድና እዮም። ኣብቲ ሓደ እውን፣ እንታይ እዮም ዝብሎ እሶም ከዓ፣ እዚ መራሕ ቤት ጸሎት ጓሉ ዝሞተቶ፣ "ንዓ ጓለይ ሞተት፣ ኢድካ እምብረላ ክትሓዊ" ኢልዎ። ሕጂ ጎይታ "ኢድካ እምብረላ" ትልካ ከማይ እዩ፣ ከምታ እምነትካ እዩ። ነቶም እንተትፈቱ ዝብሎ ፈትየ ኣለኹ ንጻ ኢልዎ። ነቲ ናብ ቤተይ ክትኣቱ ኣይበቅዕን ሓንቲ ቃል ዝበለ ሓንቲ ቃል ሂብዎ። ነቲ ድማ ናብ ቤተይ ንዓ ዝበሎ ከዓ ናብ ቤቱ ከይዱ ከዓ ጎይታ የሱስ። ኣሜን። ምኽንያቱ ከማይ እዩ ዝኣምን። እንዲያም ርኢኻ እቲ ቀልጢፉ ዝኣምን ኣየድክሞን እዩ ንኣምላኽ። ክብሪ ንኣምላኽ፣ ኣምላኽ ኣይደክምን እዩ ማለት እዩ። ኣብ ደቂ ሰብ ኣእምሮን ኣብ ደቂ ሰብ ናብራን ኣትዩ ኣምላኽ ስለ ዝነብር ስሙ ይባረኽ። ትሑት ስለ ዝኾነ ኣምላኽና ልበይ ትሑት እዩ፣ ልቡ ትሑት ስለ ዝኾነ ኢዱ ከንብር እንዳኸደ ግን ሓንቲ ግን ኣብ መንጎ ሳንድዊች ከዓ መፅያ። እንተ ተንኪፈዮ ቀዲማቶ፣ ነቲ ዘበገሶ ንየሱስ ቀዲማቶ፣ ብክዳን ጫፍ ክዳን እንተተንኪፈ እንታይ ክገብር እየ? ክሓዊ ኢላ ቀዲማ ከዓ ብልባ ተንኪፋቶ ከዓ ዓይኒ ደማ ነቒፁ። ኣሜን። ጓለይ እንታይ ክሕወያትኪ ኢልዋ? እምነትኪ የሕውያትኪ። ከምዚ ዓይነት እምነት ይደሊ እዩ ኣምላኽ። እዚ ሕጂ ዝምህሮ ዘለኹ ግን ናይ ምውካል ብቓል እምነት እየ ዝምህር ዘለኹ። መሊሻ ኣብ 15 ድማ እታ ከነኣዊት ሰበይቲ ከዓ ንሳ ከዓ ጠቕላላ ዓሌታ ከነኣዊት እያ። እንዲያም ጎይታ የሱስ ጋብ መስቀል ከዓ ንህዛብ ኣይኮነን መፂኡ፣ ግን ተኸራኺራቶ ንጎይታ። እንጀራ ውላድ ኣልዒልካ ንኣኽላባት ምሃብ ኣይግባእን ኢልዋ። ጎይታ ትልምነካ ኣለዮም፣ እንጀራ ውላድ ኣይወሃብን እዮም። ግን እወ ጎይታ ኢላት። ኣኽላባት ድማ ረፍራፍ ጎይቶም እንታይ ይገብሩ እዮም? ሽዑ ናታ ግን ፍልይቲ እያ። ናታ እንታይ ኢልዋ? ኣቲ ሰበይቲ እምነትኪ ዓባይ እሞ ከም ዝደለኽዮ ይኹነልኪ። ንዝኣምን ከም ዝደለዮ ይኾነሉ እዩ። ኣሜን ዶ? እንተ ትፈቱ ተልካ ፈትየ ኣለኹ ንጻህ እዩ ዝብለካ። እንተ ተንኪፈ ክፍወስ ተልካ ከም እምነትካ ይኾነልካ እዩ ዝብለካ። እንተ ጓለይ መጺኻ ኢድካ እምብረልካ ኢኻ መጺ እዩ ዘንብረልካ። ኣሜን ዶ? ሓንቲ ቃል በል ተልካ ኢኻ ከከም እምነቶም እዩ ዝመልሰሎም። እዚ ሓደ ነገር ክገጥመና ከሎ ኣብቲ ገጠመኝ ከምዚ ዓይነት እምነት የድልየና ማለት እዩ። ኣለኹም ዶ? እዚ ግን ናይ ምንታይ እምነት እዩ ዝመሃር እንደሎ ሕጂ ንምሃር ዘለና ግን ናይ ምንታይ? ብውሽጥኻ፣ ኣብ ውሽጥኻ፣ ብግልኻ ንኣምላኽ ናይ ምፍላጥ ምውካል እምነት እየ ዝምህር ዘለኹ። ናይ ፈውሲ ይኮንኩን። እንዲያም ሕቶም ተፈወሱ ኩሎም ዘይክስዕብዎ ክእሉ እዮም ንኣምላኽ። ኣለኹም ዶ? ሓደ ሓደ ሰብ ድኹማት ከለዉ ግን ብእምነት ነገራት ዝረኽቡ ብቐሊሉ ኣለዉ። ንኣምላኽ ግን ዘይስምሩ፣ ድሕሪ ኣምላኽ ግን ዘይስዕቡ ብዙሓት ማእለያ ዘይብሎም ኣለዉ። ክብሪ ንኣምላኽና ይኹን። እዚ ግን ክኸውን ዘለዎ እዩ። ድሓር ከምዚ ዓይነት ፍልጠት ዝፈልጡ ብውሽጦም፣ ኣብ ውሽጦም ዝፈልጡ ግን ህዱኣት እዮም። ነገራት ቅድሚ ምዃኑ ይፈልጡ እዮም። ብእምነት ኣይኮኑ ዝነብሩ። ብምውካል ሞር ብእምነት ክነሱ ግን ብምውካል፣ ጥበብቲ ጥበበኛስ መገዱ ምፍላጥ እዩ። መገዶም ፈሊጦም ዝነብሩ ኣመንቲ እዮም ዝኾኑ። ፍልልይ ይርዳእኩም ኣሎ ዶ? ገጠመኝ ገጥመና ከሎ ክንኣምን ኣለና። ብርቱዕ እምነት ክህልወና ኣሎ ከምዞም ዝጠቐስናዮም። እዚኣ ግን፣ ከመይ ዳርጋ ሕብረት ምስ መንፈስ ቅዱስ ብሕብረት ምስ ኣምላኽ ናይ ምንባር ጉዕዞ እዩ እዚ መዓልታዊ። እንደገና ውሽጣውን መዓልታውን ብኣፍልጦኻ ብህዱእ ብምርዳእ ብምስትውዓል ክንነብሮ ዝግባኣና ናብራ እዚ እዩ። ሰብ ግን ኣበይ እዩ ዘድህብ? ኣብተን ናይ ማቴዎስ ምዕራፍ 8 9 ዘለዋ መድሃኒታት ፈውስታት ኣብአን እዩ ዝነብር። ኣብአን ኮለል ስለ ብዙሕ ጌጋ እናፈጸመ ብዙሕ ከዓ ተኣምራት ይኾነሉ እሞ ሽዑ ሕውስውስ ይብሎ ንሰብ ማለት እዩ። ኣለኹም ዶ? በዚ እንድሕር ፈሊጥናዮ ግን ኣዚና ኣስተውዓልትን ህዱኣትን ጥበበኛታትን ሕብረት ምስ መንፈስ ቅዱስ ዘለና ውሽጣዊ ዓቕሚ ዘለና ሰብ ገይሩ እዩ ዝሃንጸና ቃል ኣምላኽ። ኣሜን ዶ? ስለዚ እዚ ኣብዚ እዩ ክንዓቢ ዘለና። ሽዑ እንታይ ኢልዎም ኣብ 17 ከየንውሓልኩም፣ ዳሕራይ ገዛ እዛ ዓለም እዚኣ ሕጂ፣ ክጽረግ እዩ እንዳበለ ከሎ ኣብ 17 ደሊሉ ከየንውሓልኩም ምእንቲ ኣብ 17 ግን ጎይታ የሱስ ሓደ ጸሎት ንኹላትና ኣመንቲ ጸሊልና፣ ነቶም ዝሓለፉ ኣመንትን ነቶም ዘለና ነቶም ብሕጂ ዝመጹን ብኣጠቓላሊ እንታይ ዩኒቨርሳል ቸርች ኣባል ናይታ ዩኒቨርሳል ቸርች ናይታ ኣብ መስቀል ዘጥርያ ማሕበር ብምሉእ ጸልዩ ማለት እዩ። ክብሪ ንኣምላኽና ይኹን። ኣሜን ዶ? የሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ፣ "ወኣቦይ ሕጂ እታ ግዜ በጺሓ እያ። እዞም ዝሃብካዮ ኩላቶም ናይ ዘለኣለም ህይወት ምእንቲ ክህቦምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካ ንወድኻ ኣኽብሮ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካ የሱስ ክፈልጡ ናይ ዘላለም ህይወት እዚኣ። ብምንታይ እዮም ዝፈልጡ? ብቃል፣ ብትምህርቲ ናይ ጎይታ። ብትምህርቲ ናይ ጎይታ እንተኾይኑ ናብራኻ ህዱእ፣ ዘይትናወጽ፣ ኔው ነጀው ትድፋእ ኣይትኸውንን ኢኻ። ኣብ ተኣምራታት ኣይኮንካን ትኣምን። ኣብ ጎይታን ኣብ ቃል ጎይታን ኣብ ውሽጥኻን ምስ ውሽጥኻን ብውሽጣዊ ፍልጠት ብዝኾነ ብዕረፍቲ ትምርሓሉ ህይወት እዩ ዝህልወካ ማለት እዩ። ኣሜን ዶ? ክብሪ ንኣምላኽና ይኹን። ኣነ እቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ፣ ወኣቦይ፣ ሕጂ ድማ በታ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። ነዞም ዝሃብካኒ ካብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንኣይ ሃብካኒ፣ ቃልካ እውን ሓለዉ። ዝሃብካኒ ቃል፣ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። ዝሃብካኒ ቃል ሃብክዎም፣ ንሳቶም ከኣ ተቐበልዎ። ኣነ ካባኻ ከም ዝወጻኹ ድማ ብሓቂ እንታይ ገበሩ? ፈለጡ። ንስኻ ከም ዝለኣኽካኒ እውን ኣመኑ። ሕጂ እዚ እምነት እዚ ናይ ምንታይ እምነት እዩ? ናይ ናብራ፣ ናይ ኩሉ ግዜ ኮንክሪት ዝኾነ እምነትን ኮንክሪት ዝኾነ ፍልጠትን፣ ውሽጣዊ ዝኾነ ፍልጠት እምነት እዩ እዚ እምነት እዚ። ክብሪ ንኣምላኽና ይኹን። ኣሜን ዶ? ኣብዚ ምስ እንብርትዕ ኢና ኔው ነጀው ዘይንናወጽ እንኸውን ማለት እዩ። ክብሪ ንኣምላኽና ይኹን። ስለዚ ጎይታ እናቐጸለ ሽዑ፣ ምእንቲ እዞም ዝሃብካኒ እምበር ምእንቲ ዓለም ኣይጽልን እየ፣ ዝሃብካኒ ቃል ሂበዮም እየ እናበለ፣ እሶም ድማ ኣነ ከም ዝለኣኽካኒ ኣሚኖም እዮም። ስለዚ ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝጽሊ ዘለኹ። ከምቲ ኣነ ኣባኻ ንሳቶም ድማ ኣባይን ኣባኻን ሓደ ምእንቲ ክኾኑ እልምነካ ኣለኹ። ኣነ ኸኣ ብሓቂ ምእንቲ ክቕደሱ ስሊኦም ርእሰይ እንታይ ይገብር ኣለኹ? ይቕድስ ኣለኹ። ቃልካ ሓቂ፣ በቲ ሓቂ እንታይ ይግበሮም? ቀድሶም። ውሽጥኻ ይቕድሰካ እዩ፣ እቲ ቃልካ ይፈልየካ። ውሽጣዊ ዝኾነ። ሕጂ እዚ ደጋዊ እምነት፣ ደጋዊ ክብሎ ከለኹ ከናዕቆ ኣይኮንኩ ዘለኹ። ተኣምራታት ምዃን ማለት ከምዚ ገይሩ ግን ኣይልውጠካን እዩ። ኣሜን ዶ? ተኣምራት ነፍሳት ንኽመጻ እዩ ዝሕግዝ እምበር ንለውጢ ኣይሕግዝን እዩ። ንለውጢ ትምህርቲ ናይ ጎይታ እዩ ዝሕግዝ። ቃል ጎይታ እዩ ንማሕበር ደው ዘብላ። ኣሜን ዶ? ስለዚ እዚ ይጸልይዎ ሽዑ ኸይዱ፣ ኣብቲ ዝሃብካኒ ክብረይ፣ ኣብቲ ኣነ ዘለኹ ክብረይ ክኸብሩ፣ ኣብኡ ክኾኑ፣ ስምካ እንታይ ክገብረሎም እዩ? ክገልጸሎም እየ። ስምካ ገሊጸሎም እየ፣ ክገልጸሎም እየ እናበለ፣ ኣብ ዓለም ከለዉ ብስምካ ሓልዮም፣ ሕጂ ኸዓ ሓልዎም። ካብ ዓለም ክተውፅኦም ዘይኮነስ፣ ኣብ ዓለም ከለዉ ካብ ዓለም ሓልዎም። ኣበይ ከለዉ? ኣብ ዓለም ከለዉ ካብ ዓለም ሓልዎም። ካብ ዓለም ከተውፅኦም ኣይኮንኩን ዝልምነካ ዘለኹ። እንታይ ደኣ፣ ኣብ ዓለም ከሎ ከምቲ ሓልዎም። ኣብ ዓለም ከለዉ ሲ ካብ ዓለም፣ ካብቲ እኩይ ዓለም፣ እኪት እንድያ፣ ካብቲ ሕጂ ዘላ እኪት ዓለም ኣድሒንና እንድዩ። ካብዛ ሕጂ ዘላ እኪት ዓለም፣ መመኽነይቲ ዓለም። ገለ ስለ ጎይታ ተቐቢለ እንዴ፣ እንታይ ደኣ ኾንካ? ከምቲ ዶ፣ ከምቲ ዶ፣ ስራሕ ኮይኑኒ፣ ከምዚ ኮይኑኒ፣ መኪና ጸዲፋትኒ፣ ተመርዔ፣ ሰበይቲ እትየ፣ ኣቦይ ክቐብር፣ ከምኡ ዝብለካ ኩሉ። እምበር ካባና ዝበዝሑ ኣመንቲ ክህልዉ እዮም ዝኾኖም ድያ ዋላ? ኣለኹም ዶ? ሰዓበኒ። ጎይታ እንታይ እዩ ዝብል? ሰዓበኒ። What you have, any reason ይሃልኻ እንታይ ግበረኒ? ሰዓበኒ። ሰዓበኒ። ክብሪ ንኣምላኽና ይኹን። ኣሜን ዶ? ስለዚ ኣባይ ናባኻን ሓደ ምእንቲ ክኾን ዝሃብካኒ ክብሪ እንታይ ገበርኩም? ሃብክዎም። በቃ። ኣብ ኣቦ ወልድ መንፈስ ቅዱስ ሲ እቲ እሶም ኢንጆይ ዝገብሩ ህይወት ኢንጆይ ክንገብሮ ሲ ኣብኡ ሓደ ጌርና። ኣሜን ዶ? ዓዲ ዘለኣለም ኣቲና ኢና። ኣሜን ዶ? ስለዚ የሱስ እዩ መንገዲ ዘለኣለም፣ የሱስ እዩ ናይ ዘለኣለም ሓቂ፣ የሱስ እዩ ናይ ዘለኣለም መንገዲ፣ የሱስ እዩ ናይ ዘለኣለም ብርሃን። ክብሪ ንኣምላኽና ይኹን። ስለዚ ትፈልጥዎ ኢኹም፣ ክትፈልጥዎ ኢኹም፣ ክትፈልጡ ኢኹም፣ ትፈልጡ ኢኹም፣ ትፈልጥዎ ኢኹም። ኣሜን ዶ? ስለዚ ንፈልጦ ኢና። ኣሜን ዶ? ክብሪ ንኣምላኽና ይኹን። እስኪ ሓንቲ ክንዝምር ኢና። ናይ ዘለኣለም ህይወት ቃል ኣለካ ትብል። ናይ ዘለኣለም ህይወት ቃል ኣለካ።